እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ከላዕላ ሃገረይ ከላዕላ፣ ከላዕላ ክብረተይ ከላዕላ፣ ከላዕላ ሪመይ ዋጋ ደመይ ክብላ። ወይ፣ ወይ፣ ወይ። ባሕሪ ነገስታት ከላዕላ። ዓደይ ዓዲ መስጊድ፣ ዓደይ ዓዲ ደብሪ፣ ዓዲ ምብህሃል፣ ዓዲ ስኒት ፍቕሪ፣ ጽላልካ ሓድነት፣ መቐነትኪ ባሕሪ፣ ንስኽስ ዘለዓለም ከቢርኪ ንበሪ። ዓደይ ዝሰገርኪ ንግብፀትን ናቕፋን፣ ዓደይ ዝኸፈልኪ መርሃዊ ምስ ዓፋን፣ እቲ ምንታይ ዲና ሰሚናኪ ዝፋን፣ ማሙቕ ከንክንዲኺ ዝያዳ ንሓለፋን። ስመር ወዲ ሃገር ተኣምር ፍጥር፣ ስመር ወዲ ሃገር ተኣምር ፍጥር። ዓደይ ሓላለይ መዓር ወለላ፣ እቲ ጽቡቕ ሓወይ ዝሓለፈላ፣ ዝፈትዎ ዓርከይ ዝሓለፈላ፣ መተዓቢተይ ዝሓለፈላ፣ ወዲ ትምህርተይ ዝሓለፈላ፣ ወዲ ኣሃደይ ዝሓለፈላ፣ ኣነ ንባዕለይ ዝኸርተትኩላ፣ ኣነ ንባዕለይ ዝደመኹላ ዓደይ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 7 ታሕሳስ 2014 መደብና መደብ ሰሙናዊ ፍጻሜታት ኣዳሊናልኩም ኣለና። ቀጺሉ ኸዓ ናይ ሎሚ መደብ ሰንበት ክስዕብ እዩ። ፈለማ ግን ዕለታዊ ዜና እንሆ ኣርእስታቱ ኣቕድም። ፖሊስ ኢጣልያን ጀርመንን ብዘካየድዎ ዝተወሃሃደ ስርሒት 11 ኣብ ንግዲ ደቂ ሰብ ተዋፊሮም ዝጸንሑ ገበነኛታት ቀይዶም። ከቢድ ተነጽሎ ማሕበረሰብ ዓለም ጎኒፍዎ ዘሎ ፕሬዚደንት ኢሳያስ ኣፈወርቂ ናብታ ጽግዕተኛነት ዛጊት ዘይከልኣቶ ዘላ ሃገረ ቀጠር ናይ ስራሕ ምብጻሕ የካይድ ኣሎ። ዝርዝራቱ። ፖሊስ ኢጣልያን ጀርመንን ብዘካየድዎ ዝተወሃሃደ ስርሒት ካብ ሰሜናዊ ክፋል ኣፍሪቃ ብማእከላይ ባሕሪ ኣቢሎም ስደተኛታት ከሰጋግሩ ዝጸንሑ 11 ገበነኛታት ንግዲ ደቂ ሰብ ኣብ ትሕቲ ቀይዲ ከም ዘእተዉ ካብቲ ከባቢ ንዝተዘርግሐ ዜና ምርኩስ ብምግባር ድምፂ ኣሜሪካ ኣቃሊሓ። ብመሰረት እቲ ሓበሬታ ልዕሊ 20 ንኣሽቱ ጃላቡ ኣዋፊሮም ልዑል መጠን ገንዘብ እናኽፈሉ ኣብ ማእከላይ ባሕሪ ኣብ ምስግጋር ስደተኛታት ክነጥፉ ዝጸንሑ ዘይሕጋውያን ነጋዶ ኣብ ኢጣልያን ጀርመንን ተቐይዶም ከም ዘለዉ፣ እዚ ኸዓ ነቶም ኣብ ዝሓያሎ ህይወት ስደተኛታት ዝወስድ ዘሎ ሓደገኛ ንጥፈት ተዋፊሮም ዘለዉ ካልኦት ነጋዶ ልዑል ተጽዕኖ ከይፈጠረ ከም ዘይተርፍ ተሓቢሩ። ኣብዚ ዝተወሃሃደ ስርሒት ኣባላት ፖሊስ ጥልያንን ጀርመንን ኣብ ትሕቲ ቀይዲ ኣእትዮሞም ዘለዉ ገበነኛታት ዳርጋ ኩሎም ኤርትራውያን ከም ዝኾኑ ዘመልከተት ድምፂ ኣሜሪካ፣ ኣብ ልዕሊኦም ክውሰድ ዝኽእል ፍርዳዊ ስጉምቲ ተሪር ከም ዝኸውን ንመግለጺ ኣኽባር ሕጊ መንግስቲ ጥልያን ኣቶ ጆቫኒ ሳልቪ ብምጥቃስ ኣገንዚባ። ኣኽባር ሕጊ ጆቫኒ ሳልቪ ኣብ መግለጺኡ፣ እዚ እዋናዊ ስርሒት ኣብ ምድኻም ናይቲ ዝተሓላለኸ ቆመና ወኒኑ ዘሎ መርበብ ዘይሕጋዊ ንግዲ ደቂ ሰብ ልዑል ተራ ከም ዝጻወት ኣተሓሳሲቡ ኣሎ። ካብቶም ዝተቐየዱ ገበነኛታት እቶም 10 ኣብ ዓዲ ጥልያን ክተሓዙ እንከለዉ፣ እቲ ሓደ ኸዓ ኣብ ሃገረ ጀርመን ከም ዝተረኽበ፣ ፖሊስ ከተማ ካታንያ ናይ ዓዲ ጥልያን በዚ ፍሉይ ስርሒት ነቶም ገበነኛታት ኣብ ዝቐየዱሉ ኣጋጣሚ ገንዘብ ክሳብ ዝኸፍሉ ኣብ ትሕቲቶም ገበነኛታት ተቖፊዶም ዝጸንሑ ሸሞንተ ህጻናት ሓራ ከም ዘውጽኡ ክፍለጥ ተኻኢሉ ኣሎ። ከቢድ ጸገም ማሕበረሰብ ዓለም ጎኒፍዎ ዘሎ ፕሬዚደንት ኢሳያስ ኣፈወርቂ ናብታ ጽግዕተኛነት ዛጊት ዘይከልኣቶ ዘላ ሃገረ ቀጠር ወግዓዊ ናይ ስራሕ ምብጻሕ ንምክያድ ብ6 ታሕሳስ 2014 ናብ ከተማ ዶሓ ከም ዝኣተወ ተገሊጹ። ዕላማ ናይቲ መገሻ ከም ወትሩ ንጹር ከም ዘይኮነ ዘመልከቱ ጸብጻባት፣ እቲ ፕሬዚደንት ነቲ ኣሸጊርዎ ዘሎ ዘቤታውን ኣህጉራውን ጸቕጢ ከዝልቐሉ ናብ ዘኽእልዎ መደናገጽቱ ሃገራት ብተደጋጋሚ ክገይሽ ከም ዝረአ ኣብሪሆም። ፕሬዚደንት ኢሳያስ ምስ መራሒ ሃገረ ቀጠር ኣሚር ሼክ ታሚም ቢን ሓሚድ ኣልታኒ ሎሚ ሰንበት 7 ታሕሳስ 2014 ተራኺቡ ኣብ ዝተፈላለዩ ጸጥታዊ ዛዕባታት ከም ዝመያየጥ፣ ኣትኲሩ ከልዕሎም ዝኾነ ኣርእስትታት ከኣ ነቲ ምስ ጎረቤት ሃገር ጅቡቲ ኣትይዎ ዘሎ ፖለቲካውን ወተሃደራውን ክርፍስ ከይኮነ ከም ዘይተርፍ እመታ ዝተፈላለዩ ወገናት እዩ። ሚኒስተር ጉዳያት ወጻኢ ቀጠር ዶክተር ካሊድ ቢን ሙሓመድ ኣልትያህ ኣብ ዝሓለፈ ወርሒ ሕዳር 2014 ንጉዳይቶም መንግስቲ ኤርትራ ሒዝዎም ዘሎ ምሩኻት ኲናት ጅቡቲ ፍታሕ ክረኽቡ ብምባል ናብ ከተማ ኣስመራ ብምብጻሕ ምስ ፕሬዚደንት ኢሳያስ ኣፈወርቂ ከም ዝተራኸበ ዝፍለጥ ኮይኑ፣ ካብ ስርዓት ኣስመራ ኣውንታዊ ምላሽ ብዘይምርካቡ ብዘይ ፍረ ከም ዝተመልሰ ይዝከር። ስርዓት ኣስመራ ምስ ጎረቤት ሃገር ጅቡቲ ኣብ 2008 ኣብ ዶባዊ ኲናት ከም ዘምርሐ ዝፍለጥ ኮይኑ፣ ብመንጎኝነት ቀጠር ደው ድሕሪ ምባሉ፣ ቀጠር ኣብቲ ዘሰሓሕቡ ከባቢታት ሰራዊታ ከም ዘቐመጠትን ኣብ ምምሕያሽ ክልተኣዊ ዝምድናታት እተን ሃገራት ዘድሊ ጻዕሪ ተካይድ ከም ዘላ ዝተፈላለዩ ወገናት የገንዝቡ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ክቡራት ሰማዕትና፣ ኣብዛ ሎሚ ንዛዝማ ዘለና ሰሙን ንኩነታት ሃገርና ዛዕባ ገይሮም ዝተኸስቱ ሰሙናዊ ፍጻሜታት እኔዉ። ኣብ ውሽጢ ሃገር ዝርከባ ሓደስቲ ምርዑዋት ደቂ ኣንስትዮ ምኽንያት መመርዓዊኽን ካብቲ መንግስቲ ጸዊዕዎ ዘሎ ሓድሽ ወተሃደራዊ ዕስክርና ንምህዳም እዩ ተባሂለን ናይ መርዐአን ሕጋዊ ሰነድ ይኽልኣ ከም ዘለዋ ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊሖም። እተን ሓደስቲ መርዑት ኣብ ሓፂር እዋን ክሳብ ዘይወለዳ መርዐአን ሕጋውነት ከም ዘይለብስን ምርዑዋት ከም ዝኾና ዝምስክር ዝኾነ ሰነድ ካብ ምምሕዳራተን ክወስዳ ከም ዘይምልከተንን ብምግንዛብ፣ እዚ ኣብ ሓያሎ ሓደስቲ ሰብ ሓዳር ብሓፈሻ ኣብ ደቂ ኣንስትዮ ከዓ ብፍላይ ከቢድ ጸቕጢ ፈጢሩ ከም ዘሎ ተፈሊጡ። ዝበዝሓ ግዳያት ናይቲ መንግስቲ ዝኽተሎ ዘሎ ገደብ ኣልቦ ወተሃደራዊ ኣገልግሎት ብምዃን ናይ ምውላድ ዕድለን ዝተሰናኸላ ደቂ ኣንስትዮ ወግዓዊ መርዓ ገይረን ክንሰን ኣብ ዝተቓረበ ግዜ ክወልዳ ብዘይምኽኣለን ከም ዘይምርዑዋት ተቖጺረን ሕጋዊ ሰነድ መርዐአን ይኽልኣ ኣለዋ። ነዚ ጸገማት እዚ ብምምዝማዝ ኣብ ሓያሎ ምምሕዳራት ብልሽውና ይስዕርር ከም ዘሎ፣ ሓደስቲ ሰብ ሓዳር ዜጋታት ከዓ ናይ መርዓ ምስክርነት ወረቐቶም ክሳብ 150,000 ናቕፋ ብላዕ እናኸፈሉ ከውፅእዎ ይረኣዩ ከም ዘለዉ ክፍለጥ ተኻኢሉ ኣሎ። ኣብ ዝሓለፈ ዓመት ኣብ መደበር ታዕሊም ሳዋ ኣብ ዝርከብ ግዱድ ምህሮ ነጥቢ ምጻእኩምን ተባሂሎም ኣብ ዝተፈላለዩ ከባቢታት ሃገር ፋሕ ኢሎም ዝርከቡ ኣባላት ሃገራዊ ኣገልግሎት 40 ናቕፋ ንወርሒ እናተኸፍሉ ኣብ ኣህላኺ ስራሕ የገልግሉ ከም ዘለዉ ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። እዞም ኣብ ከም ከተማታት ባረንቱ፣ ተሰነየ፣ ኣፍዓበት፣ ናቕፋን ዓሰብን ተወዚዖም ብዘይ ንቡር ደሞዝ ጉልበቶም ዝምዝመዝ ዘሎ መንእሰያት ብዘይ ዝኾነ ውሑስ ኣተሓሕዛን ቀረብን ዛጊት ንልዕሊ ዓመት ተገዚኦም ከም ዘለዉ፣ ብፍላይ ደቂ ኣንስትዮ ዘድልየን መሰረታዊ ቀረባት ካብ ስድረአን እናተላእከለን ሰለይ ይብላ ከም ዘለዋ ክፍለጥ ተኻኢሉ ኣሎ። ሓያሎ ካብቶም መንእሰያት ነቲ ብወተሃደራውያን መራሕቶም ዝንጸግ ዘሎ ጠለባቶም ተረርቲ ናይ ተቓውሞ ግብረ መልሲ ይህብሉ ከም ዘለዉ ዘመልከቱ ምንጭታትና፣ ዝበዝሑ ካብዚኣቶም ከም ተቓወምትን ቀተልቲ ሕድርን ተቖጺሮም ኣብ ናይ ተሃድሶ ማእከላት ይዳጎኑ ከም ዘለዉ ኣፍሊጦም። ሚኒስተር ጉዳያት ወጻኢ ስርዓት ኣስመራ ኣቶ ዑስማን ሳልሕ፣ ስርዓቱ ነቲ ኣብ ልዕሊ ስደተኛታት ቀርኒ ኣፍሪቃ ዝወርድ ዘሎ ግፍዕን ብነጋዶ ደቂ ሰብ ዝካየድ ዘሎ ቅርሰናን ኣትሪሩ ከም ዝኹንኖ፣ ኣብቲ ኣብ ከተማ ሮማ ብ1 ታሕሳስ 2014 ዝተጋብአ ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ምግላጹ ዘስደምም ከም ዝኾነ ምንጭታት ድምጺ መድረኽ ካብ ከተማ ሮማ ሓቢሮም። እቲ በዓል ስልጣን ስርዓት ኣስመራ ኣብ መደርኡ፣ ንሕና ንመንእሰያትና ናብ ስደት ከየምርሑ ዝቐስቦም ስቡሕ ፖለቲካውን ማሕበረ ቁጠባውን ኣማራጺታት ክውን ኣብ ምግባር ኣበርቲዕና ንሰርሕ ኣለና ክብል ምግላጹ፣ እቲ ስርዓት ክሳብ ክንደይ ድፍረቱ ንሓሶት ሰማይ ዓሪጉ ከም ዘሎ ዘመልክት ከም ዝኾነ ዘረድኡ ምንጭታትና፣ ሚኒስትር ዑስማን ሳልሕ ኣብቲ ዋዕላ ዘስምዖ መደረ፣ ንዕቐት ኣብ ልዕሊ እቲ ዓቕሉ ጽቢቡ ግዳይ ሓደጋታት ስደት ዝኸውን ዘሎ ኤርትራዊ ዜጋ ከም ዝኾነ ኣስሚሮምሉ። ዋዕላ ሚኒስተራት ኤውሮጳዊ ሕብረትን ዞባ ቀርኒ ኣፍሪቃን ቀንዲ ዕላምኡ ምንጭን ቦታ ዋሕዝን ስደተኛታት ንዝኾና ሃገራት ብምስታፍ ኣብ ጉዳይ ስደተኛነትን ገበናት ንግዲ ደቂ ሰብ ንምግታእን ብዛዕባ ክህልዉ ዝኽእሉ ኣማራጺታት ሓባራዊ ርድኢት ንምውህላል ከም ዝኾነ ክፍለጥ ተኻኢሉ ኣሎ። ኣብዚ ዋዕላ እዚ ወከልቲ 28 ኣባላት ሃገራት ኤውሮጳዊ ሕብረትን 10 ሃገራት ዞባ ኣፍሪቃን ሰሜን ኣፍሪቃን ከም ዝተሳተፋ ምንጭታትና ኣብ መወዳእታ ኣመልኪቶም። ሚኒስትሪ ጉዳያት ወጻኢ ስርዓት ኣስመራ ንድርብ ዕያር ዝኣንፈተ ኣሰራርሓ ጉዳይ ምዕዳል ሓድሽ ወረቐት መንነት ኣመልኪቱ ብ3 ታሕሳስ 2014 ኣብ ህንጻ ደንደን ዕጹው ኣኼባ ከም ዘካየደ ምንጭታት ድምጺ መድረኽ ካብ ከተማ ኣስመራ ኣቃሊሖም። ነቲ ኣብ ሰዓታት ድሕሪ ቀትሪ ዝተኻየደ ዕጹው ኣኼባ ካብ 38 ሃገራት ዝመጹ ኣባላት ቆንስል ናይቲ ስርዓት፣ ሓላፊ ክፍሊ ዜግነት፣ ወኪል ቤት ጽሕፈት ኢሚግሬሽን፣ ከምኡ እውን ካብ ቤት ጽሕፈት ፕሬዚደንት ዝተላእኩ ኣባላት ከም ዝተሳተፍዎ ብምምልካት፣ መሰረታዊ ዕላማ ናይቲ ኣኼባ ነቲ ስርዓት ንዝቃወሙ ዜጋታት ዕደላ ናይዚ ሓድሽ ወረቐት መንነት ክሕረሞም ኣብ ዘኽእሉ ሜላታት መረዳእታ ንምውህላል ከም ዝነበረ ተፈሊጡ። ኣብቲ ዕጹው ኣኼባ ኣብ ወጻኢ ሃገር ዝርከቡ ኣባላት ደንበ ተቓውሞ ወላ እውን ናይ 2% ግዱድ ግብሪ ከፊሎም ነዚ ሓድሽ ወረቐት መንነት ክረኽብዎ ከም ዘይግባእ ዘመልክት ካብ ቤት ጽሕፈት ፕሬዚደንት ዝተላእከ ጽሑፋዊ መልእኽቲ ንኣኼበኛታት ከም ዝተነበሎም፣ ኣብ ሓያሎ ሃገራት ዝሰርሑ ኣባላት ቆንስልን ኤምባስን ናይቲ ስርዓት ድማ ኣብ ፖለቲካዊ ተኸታልነት ዜጋታት ዝደቐቑ ሓበሬታታት ኣብ ምእካብ ኣሐይሎም ክሰርሑን ዝእክብዎ ሓበሬታታት ብቐጥታ ናብ ቤት ጽሕፈት ፕሬዚደንትን ሚኒስትሪ ጉዳያት ወጻኢ ከመሓላልፉን ኣብቲ ጽሑፋዊ ትእዛዝ ወሲኹ ከም ዝተነበሎም ክፍለጥ ተኻኢሉ ኣሎ። ኣብቲ ፕሬዚደንት ኢሳያስ ጸዊዕዎ ክንሱ ዘይተሳተፎ ኣኼባ ካብ ዝተላዕሉ ሓያሎ ዛዕባታት እውን ኣባላት ኤምባስን ቆንስልን ብዘይ ኣፍልጦን ፍቓድን ሚኒስትሪ ጉዳያት ወጻኢ ምስ ማዕከናት ዜና ዓለም ቃለ መሕትት ከየካይዱ ክጥንቀቑ ከም ዝተነግሮም፣ እዚ ድማ እቲ ስርዓት ካብ ኣባላቱ ብሃውሪ ንዝወጽእ ሓበሬታታት ንምጽባቦም ኣበርቲዑ ይጽዕት ከም ዘሎ ዘረድእ ከም ዝኾነ ምንጭታትና ኣተሓሳሲቦም። ቤት ማእሰርቲ ዓዲ ኣበይቶ ክስከሞ ካብ ዝኽእል ዓቕሚ እሱራት ንላዕሊ ዳጒኑ ብምህላውን ኣብቲ ቤት ማእሰርቲ ብዘሎ ዝበኣሰ ናይ ኣተሓሕዛ ትሕተ ቅርጽን ሓያሎ ዜጋታት ግዳይ ተላባዕቲ ሕማማት ብምዃን ኣብዘን ዝሓለፋ ውሑዳት መዓልትታት ናይዛ ሒዝናያ ዘለና ሰሙን ሓንቲ ጓል ኣንስተይቲ እትርከቦም ሸውዓተ መንእሰያት ህይወቶም ከም ዝሰኣኑ ምንጭታት ድምጺ መድረኽ ካብቲ ከባቢ ኣመልኪቶም። ኣብቲ ቤት ማእሰርቲ ብሰንኪ ዘሎ ትሑት ኣተሓሕዛ ምስ ጻዕቂ እሱራት ተዛሚዱ ከም ተቕማጥ፣ ወይቦን ፌራን ዝኣመሰሉ ሕማማት ኣብ መንጎ እሱራት ብልዑል ናህሪ ይላብዑ ከም ዘለዉ፣ ከም ሳዕቤኑ ሓያሎ በቶም ሕማማት ዝተሰነፉ እሱራት ጥዕናዊ ኩነታቶም ካብ ዓቕሚ ክኢላታት ሕክምና ናይቲ ቤት ማእሰርቲ ወጻኢ ኮይኑ ብምህላዉ ናብ ከም ሓሊበት ዝኣመሰላ ሆስፒታላት ብብዝሒ ይውሕዙ ከም ዘለዉ ኣረዲኦም። ኣብ ክልተ ሃንገራት ናይቲ ቤት ማእሰርቲ ኣስታት 1100 እሱራት ብዘስካሕክሕ ኣተሓሕዛን ስሑው መሰረታዊ ቀረባት ህይወትን ይሳቐዩ ከም ዘለዉ፣ ኣብዚ እዋን እዚ ቁርን ኣሳሒታን ብኢሱ ብምህላዉ ከኣ እሱራት ኣካላዊ ቁመናኦም ተዳኺሙ ብዝተፈላለዩ ሕማማት ይጥቅዑ ከም ዘለዉ ተፈሊጡ። ኣብቲ ቤት ማእሰርቲ ነፍሲ ወከፍ እሱር ንምሉእ መዓልቲ ዝፍቀደሉ ኣማግቦ ክልተ ባኒ ወዲ ዓከር ምስ ዝኾነ መወሰኽታ ዘይብላ ዘይምእስቲ ሽሮ ወይ ዓደስ ከም ዝኾነት፣ እሱራት ብኸቢድ ሕጽረት ማይ እውን ይሽገሩ ብምህላዎም፣ ነቶም ዝላብዑ ዘለዉ ሕማማት ተወሳኺ ጠንቂ ይኸውን ከም ዘሎ ተሓቢሩ። ኣብ ዞባ ከሰላ ከባቢ ሓሙሽ ኮረብ ሸውዓተ ደቂ ኣንስትዮ ዝርከብኦም 33 ኤርትራውያን ስደተኛታት ብራሻይዳን ተሓባበርቶም ኤርትራውያንን ኣብ ምዝዛም ወርሒ ሕዳር 2014 ተጨውዮም ከም ዘለዉ ምንጭታት ድምፂ መድረኽ ካብ ዞባ ከሰላ ሓቢሮም። ምንጭታትና ምስቶም ዝተጨውዩ ዝነበረት እሞ 10,000 ዶላር ኣሜሪካ ስለ ዝኸፈለት ብ2 ታሕሳስ 2014 ምስ ዝተለቀት ትዕግስቲ እምባየ ዝተባህለት ዜጋ ተዘራሪቦም ንዝረኸብዎ ሓበሬታ ምርኩስ ብምግባር ኣብ ዘመሓላለፉልና ሓበሬታ እቶም ዝተጨወዩ ዜጋታት ዝረድኦም ስኢኖም ኣብ ከቢድ ሽቑረራ ከም ዝርከቡ ክፍለጥ ተኻኢሉ ኣሎ። መንእሰይ ትዕግስቲ እምባየ ወሲኻ ሓያሎ ዝተጨወዩ ኤርትራውያን ስደተኛታት ካብ ጨወይቶም ንዝቐርብ ናይ ገንዘብ ጠለብ ብስድራ ቤቶም ምስ ዘይማላእ ኣብ ዞባ ከሰላ ኣብ ዝርከቡ ሓያሎ ናይ ሕርሻ ቦታታት ናብ ባርነት ዝተቓረበ ጉልበታዊ ስራሕ ክዓሙ ይግደዱ ከም ዘለዉ ሓቢራ። ኤርትራውያን መንእሰያት ኣብ ሃገሮም ብዘሎ ዘቤታዊ ጸቕጢ ተዳፊኦም ናብ ጎረባብቲ ሃገራት ኣብ ዝሰግሩሉ እዋን ግዳይ ናይቲ ስርዓት ኣስመራ ልዑል ዓቕሚ ወፊሩሉ ዘሎ መስርሕ ንግዲ ደቂ ሰብ ይኾኑ ከም ዘለዉ ይፍለጥ። እዚ ድምፂ መድረኽ ኤርትራውያን እዩ። መደብ ሰንበት ምስ ድምፂ መድረኽ። ምዉቕ ሰላምታና ኣብ ኩርናዕ ኣብ ውሽጢ ሃገርን ወፃእን ኮንኩም እትከታተሉና ዘለኹም ሰማዕትን ተኸታተልትን መደብ ሰንበት ምስ ድምፂ መድረኽ ከመይ ትቕንዩ? ሎሚ እውን ዝተፈላለየ ትሕዝቶ ጽሑፋትን ምኡዝ ዜማታትን ኣወሃሂድና ናባኻትኩም ከነብሎ ኢና። ኣዳላዊትን ኣቕራቢትን መደብ ኣስመረት መድሃኔ። እምበኣርከስ መደብና ንምፍላም በዛ ትስዕብ ደርፊ ኣሃዱ እንተበልናኸ? ኣታ ልበይ ኣማን ናታ ልበይ ኣማን ሰብ ኣማን ናታ ልበይ ኣታ ልበይ ኣማን ናታ ልበይ ናትካ ነገር በዚሕኒ ኣሎ ኣነ። ኣታ ልበይ ኣማን ናታ ልበይ ኣማን ሰብ ኣማን ናታ ልበይ ኣታ ልበይ ኣማን ናታ ልበይ ክመኽረካ ሎምስ ኣነ እባ። ንሰብ ይጥዓሞ ኮይኑ ጉዕዞኻ ንስኻ እንደሞ እንዳተጎዳእኻ ደሓን ተሃሰይ ይብል ነይረ እሞ ሕጅስ በዚሑ ካልእ ይሕመሞ ዓይንኻ ኣለዋ ኩሉ ጎሪሑ ሕልፊ ሰብ ኮይኑ ናትካስ በዚሑ ልበይ ናትካስ በዚሑ። ኣብ ናይ ሕቶ ሰንበት መደብና ክንሓልፍ ሰማዕትና። ኣብ ናይ ሎሚ ሕቶ ሰንበት መደብና ኣብ ዓለም እቲ ዝዓበየ ሙዝየም ወይ እውን ቤት መዘክር ኣበይ ይርከብ? ክደግሞ እየ። ኣብ ዓለም እቲ ዝዓበየ ሙዝየም ወይ ቤት መዘክር ኣበይ ይርከብ? ከም ልሙድ መልሲ ናይዚ ሕቶ ኣብ ምዝዛም መደብና ክንሕብረኩም ኢና። ክሳብ ሽዑ በብዘለኹሞ ፈትኑ። ንሰብ ካብ ካልእ ፍጡር ዝፈልዮ ቀንዲ ረቋሒ ሕርያ ዘለዎ ፍጡር ምዃኑ እዩ። ነዚ ነፃ ሕርያ ብምጥቃም ኣብ ዝገብሮም ኩሉ ነገራት ብንቕሓት ትርጉም ዘናዲ ምዃኑ እዩ ከዓ ንሰብ ዕጭኡ ክውስን ዝኽእል እንኮ ፍጡር ዝገብሮ። ህይወት ሰብ ሙሉእ ትርጉም ዝህልዎ እምበኣር ብሕርያ ዕጭኡ ክውስን ናጽነት ምስ ዝህልዎ ጥራይ እዩ። ነዚ ዘራጉድ ኣብ ዝሓለፈ መደብና ቀዳማይ ክፋል ናይዚ ጽሑፍ ኣቕሪብና ነርና። ሕጂ ድማ ካልኣይ ክፋሉን መወዳእታን ክቐርብ እዩ። ደጊምና ምክትታልኩም ዕድም። ብሕርያኻ ዕጫ ናጽነትካ ምውሳን ሓደ ካብ ክፋል ህላውነትካ ዘመስክር እዩ። ህይወት ኣብ ትሕቲ መግዛእቲ ከመይ ክኸውን ከም ዝኽእል ብልክዕ ንምግማት፣ ንኣብ ናጽነት ዝተወለድና ወይ እውን ንሕሰም መግዛእቲ ብግቡእ ከየስተማቐርና፣ ብህጻንነትና ናጽነት ዘርከበና ናይ ሕጂ መንእሰያት ኣጸጋሚ እዩ። እንተኾነ፣ ኣብ ንዝኾነ እትገብሮም ነገራት ዋንነት ዘይህብ ኩነታት ምንባር ከመይ ዝበለ ጨካን ህይወት ክኸውን ከም ዝኽእል ንምፍላጥ ብዙሕ ምርምር ዘድልዮ ነገር ኣይኮነን። ሰሪሕካ ክነስኻ ፍረ ረሃጽካ ጓኖት ዝማቐልዎ፣ ተማሂርካ ንናተይ ትብሎ ነገር ብምሉእ ፍልጠትካ ዘይተገልግለሉ፣ ገንዘብካ ሂብካ ብምሉእ ልብኻ ዘይትውንነሉ፣ ወሊድካ ትፈርሓሉን ትሻቐለሉን፣ ስሒቕካ ግን ዘይትሕጎሰሉ፣ ኮታስ ንህይወት ትርጉም ዘይትረኽበሉ ሃለዋት እዩ። ኣብ ከምዚ ኩነት ዕግበት ቦታ የብላን። ዕግበት ዘይብሉ ህይወት ከኣ ባዶ እዩ። እምበኣር ናጽነት ንዓና ካብ ባዶ ብኹን ህይወት ናብ ትርጉም ዘለዎ ህይወት ከም ምስግጋር ክቑጸር ይኽእል። እቲ ዝዓበየ ሓለፋ ወለዶ ናጽነት እዚ እዩ። እንተሰራሕና፣ ደኸምና ወይ ረሃጽና ፍሪኡ ወነንቱ ባዕልና ኢና። ስለዚ ኣስተርሒና ንናይ ውልቅና፣ ሕብረተሰብናን ሃገርናን ብልጽግና ክንሓልም ንኽእል። ሕልምና እውን ደረት የብሉን። ናጽነት ስለ ዘለናን ንገብሮ ዘበለ ኩሉ ትርጉም ስለ ዝህልዎን ከኣ ንኽንዓግብ መሰልን ርሒብን ዕድል ኣሎና። እዚ ዕድል ናይ ብዙሓት ወለዶታት ዕድላት ዝተኸፍሎ ስለ ዝኾነ እውን ነዚ መሰል ርዝነት ዝወሰኸሉ ሓለፋ ኣለዎ። ክንዲ ዝኾነ ነዚ ረዚን መሰል ሕድርን ባህግን ወለዶታት ንኽነኽብር ብግብራዊ ኣበርክቶ ክንገብሮ ይግባእ። ስለዚ ኸኣ ሓለፋና ብባህሪኡ ሓላፍነት ዘሰክም እዩ። መሰረት ትርጉም ህይወት ናጽነት እዩ ኢልና ካብ መጎትና እምበኣር፣ እቲ ቀዳማይ ሓላፍነትና ነዚ መሰረት ብጽኑዕ ከም ዝነብር ምርግጋጽ እዩ። ናጽነት ዘይትህሉ ብናጽነት ምንባር ምስ ነቋርጽ እዩ እሞ፣ ህላወ ናጽነት ኣብ ህላወናን ዝምርኮስ ምዃኑ ምፍላጥ የድሊ። ብናጽነት ምህላው ማለት ግን ደስ ዝበለና እናገበርና ማለት ዘይኮነ፣ ብቐንዱ ናብ ናጽነት ከነናዲ ዘበግሰና ምኽንያት ማለት ናብ ትርጉም ዘለዎ ህይወት ዘመርሕ እጃም ምብርካት ከም ማለት እዩ። ናብዚ ዕላማ ዘብጽሕ ፍልጠትን ጸዓትን ግዜን ንዘለናዮ መድረኽ ብውልቅን ሕብረተሰብን ንኽንነብር ምስ ነውዕሎ ጥራይ እዩ። ዛዕባ ናጽነት ክለዓል ከሎ ሓላፍነት፣ ግቡእ እጃም ዝብላ ቃላት ዝውቱራት እየን። እዚ ምናልባት ካብ ንናጽነት ዘለና ኣኽብሮት ዝተላዕለ ክኸውን ይኽእል። ብርግጽ እውን ብዙሕ ዝኸፈልናላ ናጽነትና ብሰንኪ ጉድለት ሓላፍነትን ግቡእ ሕቶ ምልክት ከነእትዋ ኣይንደልን። ኣይግባእን ከኣ። እንተኾነ እዚ ሓደ ሸነኽ ገጽ ናጽነት እዩ። እቲ ካልእ ሸነኽ ንናጽነትና ትርጉም ዝህባ ግን ምሉእነት ሓጎስና ምስ ዝህሉ እዩ። ፍረ ሓላፍነትናን ግቡእናን ዝዓበየ ምንጪ ሓጎስን ዕግበትን ክኸውን እኳ ዝኽእል እንተኾነ፣ ብናጽነትና ንስለ ሓጎስ ክንሕጎስ እውን ይግብኣና እዩ። ንናጽነትና ከም ዝዓመምናዮ ሽቶ ወሲድና ብጻማና ክንሕበንን ክንሕጎስን ኣለና። ከም ሃገር ዝኸፈልናዮ መስዋእቲ ነዚ እውን ስለ ዝኾነ። ምስ ድምፂ መድረኽ ሰንበት ኢኹም ዘለኹም ክቡራት ተኸታተልትና። ናብዛ ትስዕብ ዋዛ እንተሕለፍናኩም ከ? ኣብ ኣስመራ ብመንግስቲ ምልካዊ ስርዓት ኢሳያስ ብግዲ ዓጢቖም ኣብ ከባቢ ቃኘው ኣብ ዝርከብ ዝኣረጋ መካይን ዝሕዝኣሉ ቦታ እናተዘዋወሩ ኣብ ሓለዋ ከባቢ እንከለዉ ድምፂ ዝብኢ ክንቁ ሰምዑ እሞ፣ ሓደ ካብቶም ኣቦታት፣ "ኣንቱም ሰባት፣ ዝብኢ ድምፂ ዶ ሰሚዐ ወይስ እዝነይ እዩ?" በልዎም። ሓደ ካልእ ኣቦ ኸኣ፣ "ጽቡቕ ኣለኻ፣ ዝብኢ እዩ ዝንቁ ዘሎ። ቅርብ እንተበለስ ከኣ በዛ ብረት ንምንጥሎ ግዲ" በሉ። ሓደ ካብቶም ኣቦ ንኹሉ ዕላል ናይቶም ብጾት ክሰምዕዎ ድሕሪ ምጽናሕ፣ "ኣብ ትእዛዝ ዶ ከይተዋህበካን? ዋላ ክበልዓካ ይምጻእ ንዝኾነ እንስሳ ዘገዳም ኣይትቕተል እንዶ ኣይተባሃልካን?" በልዎም። ሓደ ካብኣቶም ነዛ ዘረባ ዘይተዋሓጠትሎም ኣቦ፣ "ዓስከር ጥልያን፣ ዓስከር እንግሊዝ፣ ሃይለ ስላሴ ርኢና። ንበልዖም እንስሳ የምጹልና ነይሮም። ኣብ ግዜ ህግደፍ ከኣ ንበልዖም ዘይኮነ ዝበልዑና እንስሳ የምጹልና ኣለዉ" ብምባል ምስ ቁርቃሮም ገለጹ ንብለኩም። ስዒቡ ክቐርብ ተሰሪዑ ዘሎ መደብ ምስትምቓር ግጥሚ እዩ። ከይተርድእዋ ነደይ ብእትብል ኣርእስቲ ግርማይ ምሑር ዝሰደደልና ግጥሚ ኢና ከነቕርብ። ንግርማይ ምሑር ስለቲ ተሳትፎኻን ኣበርክቶኻን ምስጋናና ነቕርብ። ከይተርድእዋ ነደይ። ትኹል ዳስ ሓዘና ከይፈረሰ፣ ንብዓት ኣዒንታ ከይጸፈፈ፣ በጻሕቲ መብጽሖም ከይወድኡ፣ መርድእ ኣይትድገምዋ ጽንሑ። ኣይትሓልፎን እያ ሎምስ ምንባዕ፣ መዲድ ገማ እናበልኩም ኣይትምረጹ ተባዕ። ግደፍዋ ነብሳና ነገራ፣ ቅንይ ትበል ነዛ ወርሒ እኳ ትስገራ። ናይ ትማሊ ሓዘና ናይቲ በኹሪ ወዳ፣ ግዳይ ዝኾነ ኣብ ምድረ በዳ። ሕጂ ኸኣ ናይዚ ማእከላይ ኣሰሩ ዘርከበ በቲ ጨካን ቀላይ። እንተ ኣነ እሞ ብዓይነይ ርእየ፣ ንብዓት የብለይን ሕጂ ዘዛርዮ። ተወዲኡ እዩ። ኣብቲ ድሕሪ ኣቦ ኣቦ ዝኾነኒ፣ ሕሳስ ልደ ሞት በይነይ ዘትረፈኒ፣ ከይተርድእዋ ነደይ። እሪኦ እንድየ ዘለኹ፣ ጓሂ ካብ ቤትና ምውጻእ ኣብዩ፣ ነደይ እውን ከየሕድገኒ ብድርብ ሓዘን ኣመኻንዩ። በጃኹም፣ ከይተርድእዋ ነደይ፣ ቁሩብ እኳ እንተቐነየት እናበለት ይህሉ ዶ ወደይ? ኣንቱም ተርድኡ፣ ንስለ ወላዲት ክትብሉ፣ በዚሕዋ ይመርድእ፣ ንዘይምርድኣ ከኣሉ። ግርማይ ምሑር። ኣንቱም የሕዋት ማማ እምበር ሓሚማ፣ ኣንቱም የሕዋት ማማየይ ሓሚማ፣ መራሚርኩማ ዶ ካብ መን ይጸገማ? ውሽጢ ውሽጢ ቃንዛ ጠቐር ዝኽደና። በቃ በቃ ማማስ ነይ ጣዕማ። ተስፋ ኣቒሂሙ ካብ ተካል ውለዳ፣ በኹርን በኹርን መሓዛ ይኹን ካብ ማሕዘላ መናጢሩ ደቃ። ጠዋር ኣልባ ባይና ናትሪፍዋ በቃ። ንሕናኸ፣ ንሕናኸ፣ ንሕና ደለይቲ ፍትሒ፣ ደለይቲ ሰላም፣ ንፍውሳ ዶሎና፣ ንውስኸላ ሕማም። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣብ ፈላሚ መደብና ኣብ መወዳእታ ናይ ትምለስ ሕቶ ኣቕሪብና ነይርና። እታ ዝቐረበት ሕቶ፣ ኣብ ዓለም እቲ ዝዓበየ ሙዝየም ወይ እውን ቤት መዘክር ኣበይ ይርከብ እትብል እያ ነይራ። መልሲ ናይዚ ሕቶ እምበኣር፣ እቲ ዝዓበየ ሙዝየም ወይ እውን ቤት መዘክር ኣብ ራሻ ዝርከብ ኮይኑ፣ ስሚዝሶንያን ይበሃል። ኣብ ውሽጡ 19 ቤት መዘክር፣ ትሽዓተ ናይ ማእከል ምርምርን መጽናዕትን፣ ልዕሊ 136 ሚልዮን ናይ ኣርትን ኤግዚቢትን ዘጠቓልል ቦታ ይርከቦ። ብዘይካዚ ኣብ ውሽጡ ዝርከብ ላይብረሪ ወይ እውን ኣብያተ መጽሓፍቲ ከኣ 1.5 ሚልዮን መጽሓፍቲ ይርከቦ። በሉ ተኸታተልትን ሰማዕትን መደብ ድምፂ መድረኽ፣ ንሎሚ ቀሪብናዮ ዝነበርና ትሕዝቶ ኣብዚ ክንዛዝም ኢና። ዝመጽእ ሰንበት ተቋጺርኩም ኣይበለና፣ ተቋጺርና ክንፍለየኩም ኢና። ክሳብ ሽዑ በብዘለናዮ ሰላም ወሰናይ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገንና ኣብዚ ክንሰናበተኩም፣ ሶሉስ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑ ንህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ንዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ምስ ራድዮ EYSC ኢኹም ዘለኹም። ሎሚ ሰንበት 7 ታሕሳስ 2014 ዓመተ ምህረት እዩ። ሎሚ እውን ከም ወትሩ ዝተፈላለዩ ትሕዝቶ ዘለዎም መደባት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ቃል EYSC። ቃል መንእሰያት ንለውጢ። ከምቲ ጫማና ማዕረ እግርና፣ ቃልስና እውን ማዕረ ዓቕምና። ኣንጻር ዝኾነ ይኹን ህዝባዊ ጭቆናን ዓመፅን ቃልሲ እንክትጅመር፣ እቲ ቀዳማይ ኣብ ግምት ዝኣቱ ዋጋ ዕዳጋ ዘይኮነስ ንጹርን መትከላዊ መልሲ ዝደሊ ሕቶ ናይ ዓቕሚ ሕቶ እዩ። ከምቲ ነፋሒቶ ክንዲ ሓርማዝ ክትኣክል ተነፊሓ ባዕላ ተተኲሳ ዝሞተት፣ ዓቕምኻ ምፍላጥን ምስ ዓቕምኻ ዝኸይድ መቃለሲ ሕንጻጽን ሸቶታትን ምንዳፍ እቲ ቀንድን ኣገዳስን መሰረት ዓወት ምዃኑ ምፍላጥ ይግባእ። ኣብ ዝኾነ ይኹን ቃልሲ ተዓዊትካ ንኽትወፅእ ናይ ግድን ነቲ ዘሎ ኣባይ ባዕልኻ በይናዊ ቃልሲ ኣካይድካ ስለ ዝሰዓርካዮ ጥራይ ኣይኮነን። የግዳስ ነቶም ክስዕሩ ዝኽእሉ ካባኻ ዝለዓለ ተራ ክጻወቱ ዕድል ዘለዎም ባእታታት እውን ኣበራቢርካ ኣብ ጎኖም ደው ብምባል ዓወት ከተረጋግጽ ይከኣል። ኣብ ኤርትራ ዘሎ ውልቀ መላኺ ዝሰዓር ብቓልሲ እቲ ውጹዕ ኣብ ውሽጢ ሃገር ዘሎ ህዝቢ ኤርትራን ብሓገዝ እቲ ካብ ኣብራኽ ህዝቢ ዝወፀን ሓይልታት ምክልኻል ኤርትራን ምዃኑ ፈቲና ዘይኮነስ ብግዴታ ክንኣምነሉ ይግባእ። ልዕሊ እቶም ዝኸፍአ ስቓይን መከራን ብቐጥታ ጸልዎም ዘሎ ኣብ ውሽጢ ኤርትራ ዝነብር ህዝብናን ሓይልታት ምክልኻል ሰራዊትን ተሓለቕቲ ለውጥን ዲሞክራስን ዘስምዕ ፖለቲካ ካብ ጥቕሙ ጉድኣቱ ይበዝሕ። ካብ ዓቕምኻ ንላዕሊ ከተተግብሮ ዘይትኽእል ፖለቲካዊ መብጽዓን ህውተታን እንተኾነ እውን ምንም ፋይዳ የብሉን። ኣብ ዲያስፖራ ዝመደበረን ፖለቲካውያን ውድባት ኮነ ምንቅስቓሳት ንህዝቢ ኣብ ኣጉል መብጽዓ ካብ ምእታው ክቁጠባ ይግባእ። ኣብ ዘውፅኦ መግለጺታት ኮነ ፕሮፓጋንዳዊ ጽሑፋት ንህግደፍ ካብ ስልጣን ኣውሪድና ስልጣን ናባኻ ህዝቢ ኤርትራ ከነረክቦ ኢና ክብላ ይስምዓ እየን። ዋላ እኳ እቲ ሰናይ ድሌተን እንተዘይተጸልአ፣ እቲ ንፕሮፓጋንዳዊ ሃልኪ ዝፍንውኦ መልእኽተን ግና ክሕሰብሉ ይግባእ። እዚ ኣብ ባይታ ዘየልቦ ጓንጓ መብጽዓ ነቲ ወናንን ቀላስን ለውጢ ክኸውን ዝግብኦ ህዝቢ ከዛንይን ከደስክልን ከም ዝኽእል ክፍለጥ ኣለዎ። ኣብዚ ዘለናዮ እዋን ካብ ህግደፍ በትረ ስልጣን መንዚዑ ስልጣን ናብ ህዝቢ ክረክብ ዝኽእል ውድብ ኮነ ምንቅስቓስ ክንፈጥር ዘይምኽኣልና ክንመሃረሉ እምበር ከሰክፈና የብሉን። እቲ ክንቀስሞ ዘለና ምህሮ እምበኣርከስ በትረ ስልጣን መንግስቲ ሕጂ እውን እንተኾነ ካብ ኢሳያስ መንዚዑ ናብ ኢዱ ዘእቱ ህዝቢ ኤርትራ ባዕሉ ብሓገዝ ሓይልታት ምክልኻል ኤርትራ እዩ። ነዚ ንምግባር ህዝቢ ኤርትራ ኩሉ መዳያዊ ሙሉእ ዘይጉዱል ዓቕምን ክእለትን ኣለዎ። ካባና ዝድለ ድማ ነዚ በዓል ኩሉ ዓቕሚ ዝኾነ ህዝቢ ኤርትራን ሰራዊትናን ይከኣሎን ዋርሳይን ኣጆኻ ኣብ ጎንኻ ኣለና ዝብል መልእኽትና ካብ ጻት ናብ ጻት ኤርትራ ምቅላሕን ንኣብ ዲያስፖራ ዝነብር ህዝብና ኣብ ሓድነቱ ከም ዝጸንዕ ምግባርን እዩ። ካብዚ ሓሊፉ ተሪፉ ድማ ዓለማውያን መንግስታት ኮነ ሓይልታት ነቲ ለውጢ ክድግፍኦን ክቕበልኦን ተራና ክዓዝዝ ይኽእል። ነዚ ኣብ ግምት የእቲና ህዝብን ሰራዊትን ኤርትራ ዘይማእከለ ድሌት ኮነ ፈተነ ለውጢ ከንቱ ምዃኑን ፋይዳ ከም ዘይርከቦን ክንሃድመሉ ዘይኮነስ ክንርዕመሉ ይግባእ። ዝኾነ ይኹን ኣጉል ስልጣን ንምግባት ዝቐደመ ንህዝብን ሉዓላውነትን ሃገር ኤርትራ ኣብ ሓደጋ ዘቃልዕ ኣካይዳ ደው ክብል ኣለዎ። ንዕድመ ስልጣን ውልቀ መላኺ ኢሳያስ ዘሕጽሩ ተመሲሎም ዘናውሑ፣ ኣዒንቶም ኣፍጢጦም ዳግማይ ጎበጣ ብስውር ምስ ዝሸባሸቡ፣ ካብ ህግደፍ ዘይፍለ ኣብ ህዝብናን ሃገርናን በደላት ዝፍጽሙ ዘለዉ ግዳማውያን ሓይልታት ዝግበር ዓሻ ሽርክነት ብዘይ ወዓል ሕደር ክንሓስበሎምን ዳግመ ግምት ክንገብረሎምን ይግባእ። ግዳማውያን ሓይልታት ክሕግዙና ካብ ዘይተረኽቡ፣ ክኸፋፍሉናን ክጎዛዝዩናን ኣይነፍቅድን። ሕጂ እውን ሓርነትና ብመሪር መስዋእትና ከነረጋግጾ ኢና። ሎሚ እውን ከም ትማሊ እምነትና ኣብ ሓፋሽ ህዝብና። ቃል ኤርትራውያን መንእሰያት ንለውጢ። ጽንዓት ንልለይ ሕድሪ ኣለና ሕድሪ ኣይንፈላለይ ኣይንፈላለ ኣይንፈላለ ኣይንፈለይ ኣይንፈላለ ጸላኢና ፈለይ ጸላኢ ኣይንፈላለ ኣይንተዓሾ ንመከትዕሞ ንመክሕሾ መንደቕ ሓድነትና ኣይንጎራረሾ ንመከትዕሞ ንመክሕሾ። ደቂ ሰምሃር ሰንሒት ሰረወተይ ደቂ ጋሽ ባርካ ኣኮረ ጉዘተይ ደቂ ሳሕል ደንቀል ሓማሴነተይ ኣይንፈላለ ንፈላለ ደሓ ስለምንታይ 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 ስለዚ ወግድ ንበሎም ክርፋስ ተሓቋቒፍና ንማሞ ኣይናቱ ንፋስ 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 ኣይንፈላለ ኣይንተዓሾ ንመከትዕሞ ንመክሕሾ መንደቕ ሓድነትና ኣይንጎራረሾ ንመከትዕሞ ንመክሕሾ። ሕብረ ብሔር ጉራማይሌ ውቁጥ ባህልነ ዝተጓሓለ ሰርሕ ተቐየ ብጽንዓት ንልለይ ሕድሪ ኣለና ሕድሪ ኣይንፈላለይ ኣይንፈላለ ኣይንፈላለ ኣይንፈለይ ኣይንፈላለ ጸላኢና ፈለይ ጸላኢ ኣይንፈላለ ኣይንተዓሾ ንመከትዕሞ ንመክሕሾ መንደቕ ሓድነትና ይጎራረሾ ንለውቀጠኖይ። ህዝቢ ብኣውራጃ ኣይትፈላልይዎ፣ ኣስላማይ ክስታናይ ኢኻ ኣይትበልዎ። ሃገር ናይ ኩሉ እያ ከም ትፈልጥዎ። ምፍልላይ ደኣ ብመሰረቱ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ፣ እንታይ ኣምጽእዎ። ስለዚ ኣብዛ ቤት ኩልና ኤርትራ ንንበር ኮይና ከም ሓደ ስድራ፣ ደቂ ዓደይ ሓደራ፣ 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 ሓደራ። ኣይንፈላለ፣ ኣይንተዓሾ፣ ንመከተሞ፣ ንመንክሕሾ። ሓድነትና ይጎራረሾ፣ ንመከተሞ፣ ንመንክሕሾ። ስጋ ስውኣት ንመን ኣይተመኑ፣ ክንርኤና ዘመነ ራህዋ፣ ዘመነ ቅሳነት ሰፊኑ። ስለዚ እዮም ድማ ተቓሊሶም ጀጋኑ፣ ተሰዊኦም ሰጊዱ በጃና ዝኾኑ። መሬት ከውግሑልና ጸልማት ተገሊሁ፣ ከም ሽምዓ በኺኹም ንዓና ከብርሁ። ኣይንፈላለ ብመበቆል ዓዲ፣ ሓደ ኣካል ኮይና ንቑም ከም ዓንዲ። ኣይንፈላለ ብኣውራጃ፣ ሕድሪ ሎሙናዮም ሓሊፎም በጃ። ኤሩ፣ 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 ኤሩ። ሕሰም ናብራ ተመረረ፣ ርእሰ ርእሲ ተተኸማመረ፣ መኣዘኡ ተቐየረ፣ ክኸውን ነበረ ያ ነበረ። ኤሩ፣ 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 ኤሩ። ስጋ ስውኣት ንመን ኣይተመኑ፣ ክንርኤና ዘመነ ራህዋ፣ ዘመነ ቅሳነት ሰፊኑ። ስለዚ እዮም ድማ ተቓሊሶም ጀጋኑ፣ ተሰዊኦም ሰጊዱ በጃና ዝኾኑ። መሬት ከውግሑልና ጸልማት ተገሊሁ፣ ከም ሽምዓ በኺኹም ንዓና ከብርሁ። ኣይንፈላለ ዓሌት ቀቢላ፣ ሓንቲ እያ ኤርትራ ከበሳ ምስ ቆላ። ኣይንፈላለ ብሃይማኖት፣ ናይ ውልቂ እኮ እዩ ኣምልኾ እምነት። ኤሩ፣ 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 ኤሩ። ኣዘምን ዓደይ ሕያዋይ፣ ነዊሕ ጉዕዞ ዘይውዳእ ጥውይዋይ። ይኹን እምበር ከም ዳሕረዋይ ክሓልፍ ክኸውን ዝጽዋይ። ኤሩ፣ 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 ኤሩ። ካብዚ ቀጺልና ዋዛ ነቕርበልኩም። ሓደ ናይ ካልኣይ ክፍሊ ተምሃራይ ኣጉዶ ሰሪሑ እናተጻወተ፣ ሓደ ካልእ መማህርቱ እናጎየየ መጺኡ የፍርሰሉ። እቲ ቆልዓ ሓሪቑ፣ "ሓሳድ እግሪ ህግደፍ!" ኢልዎ ይሃድም። እቲ ዝተጸርፈ ቆልዓ መሬት ብኣውያት ይመልኣ። ብኡ ንብኡ መምህሩ መጺኡ እንታይ ከም ዝኾነ ይሓቶ። ስም ናይቲ ተምሃራይ ጠቒሱ፣ "ሓሳድ እግሪ ህግደፍ" ኢሉ ከም ዝጸረፎ ይነግሮ። ሎሚ ጥራሕ ዘይኮነ፣ ኩሉ ግዜ ከምኡ ኢሉ ከም ዝጸርፎ ይገልጸሉ። እቲ መምህር ነቲ ዝተጻረፈ ተምሃራይ ጸዊዑ፣ "ነዚ ቆልዓ ድሕሪ ሕጂ እግሪ ህግደፍ ኢልካ ከይትጸርፎ" ይብሎ። እቲ ቆልዓ ቁጢጢ እናበለ፣ "ኩሉ ግዜ እንድዩ ዝጽይቐለይ፣ እሞ ርእሲ ህግደፍ እንተበልክዎ ኸ ደሓን ድዩ?" ህግደፍ ቀባሮ ዝሰኣነ ሬሳ ስርዓት። ስርዓት ኢሳያስ ካብ ዝመውት ዓመታት ኣቑጺሩ እዩ። እቲ ጸገም፣ ነቲ ሬሳ ወሲዶም ኣብ ግቡእ ቦትኡ ከብጽሕዎ ዝግብኦም ሰባት ስጋብ ሕጂ እዋን ኣብ ቦትኦም ስለ ዘይተረኽቡ፣ እቲ ሬሳ ቀባሪ ስኢኑ ቀንፈዘው ይብል ኣሎ። እቶም ነቲ ሬሳ ክቐብርዎ ንቡር ክፍጽሙሉ እዮም እትብሎም ሰባት ግና፣ ነቲ ሬሳ ኣብ ዘለውዎ ገዲፎምዎ ንባዕሎም ሓመድ ኣዳም ክለብሱ ትሪኦም። ካልእስ ይትረፍ፣ ነቲ ሬሳ ተማሊኦሞ ክኸዱ ከማን ፈጺሞም ኣይፍትኑን። ኣብ ቀደም እዋን ብድሕረይ ሳዕሪ ኣይትብቆላ ዝብልዎ ዘረባ ክደጋገም ንሰምዖ ኔርና። እንተ ሕጂ ግና ኮር ተገልበጥ ኮይኑ፣ እቶም ክንደይ ትንፋስ ህይወት ዝወሰዱ፣ ንንጹሃት ህልዋት ከማን ናብ ሬሳ ዝቐየሩ፣ ኣብ ምኻዶምሲ ነዚ ሬሳ ሒዝካ ምኻድ ኣዝያ እያ ትኸብዶም። ነዚ ኣብ ግምት ኣእቲኻ ኣብ ኣእምሮኻ ሓሳብ ክተደይብን ክተውርድን ትግደድ። እዚ ሬሳስ እዚ ኣብ ትያትር ወይ ድራማ ዝረኣኻዮ ወይ ሰባት ከዘንትውሉ ዝሰማዕኻዮ እቲ ሰባብ ሬሳ ከይከውን ትብል። ሰባብ ሬሳ ሞይቱ ኣብ ጉድጓድ ዘይኣቱ፣ ዕላምኡ ዓለም ብዓለማ ናብ ሬሳ ቀይሩ ዳግማይ ትንፋስ ሰኺዑ ህይወት ንኽዘርእ ዝሕልን እዩ። እዚ ኣብ ሃገርና ዘሎ ሬሳ እምበኣርከስ ፕሬዚደንት ሃገረ ኤርትራ፣ ላዕለዋይ ኣዛዚ ሓይልታት ምክልኻል ኤርትራ፣ ኣቦ መንበር ህግደፍ፣ ዋላ ብዕሊ ኣይሃሉ እምበር ኣብ መንበር ሃገራዊ ባይቶ፣ ወናኒ መገዲ ኣየር ኤርትራ፣ ኣካያዲ ስራሕ ገራጅ ዓሻ ጎልጎል፣ ሓላፊ ዲጋ ዓዲ ሃሎ ወዘተ ኮይኑ ንሃገርና ይመርሓን የመሓድራን ኣሎ። ሓደ ሕማቕ ንነብሱ ዘይከውን ሰብ፣ እገለ እኮ ካብ ህልዋት ንታሕቲ፣ ካብ ምዉታት ግና ንላዕሊ እዩ ዝበሃል ኣበሃህላ ኣሎ። ንሕና ግና ብሰሪ ክቱር ሕመቕና ነዚ ኣበሃህላ ከማን ክንበቕዖ ስለ ዘይከኣልና፣ ቁልቁል ዝኣፉ ብሬሳ ዝመሓደሩ ትሕተ ሬሳ ኮይንና ንርከብ። እስከ ንነብስና ብህይወት ኣለኹ ድየ ኢልና ንሕተታ። እወ የስተንፍስ፣ ይምገብ፣ ይሰቲ፣ ይዛረብ፣ ይዛወር፣ ይድቅስ፣ ይትንስእ ኣለኹ። ግና ምንባር ማለት ንሱ ድዩ ኢልና ንወከሳ። እወ፣ ምንባር እንድሕር ብኽልተ እግርኻ ጠጠው ምባል ኮይኑ፣ እቲ ኣብ ሃገርና ኣምጺኦም ብኽልተ እግሩ ጠጠው ኣቢሎሞ ዘለዉ ሓወልቲ ፑሽኪን እውን ብህይወት ይነብር ኣሎ ማለት እዩ። ዝኸበርካ ህዝቢ ኤርትራ፣ ደቅኻ ፈቐዶ በረኻታትን ቀላያትን እናጠፍኡ፣ ሰብካ ኣብ ቅድሜኻ ክእሰርን ክርሸንን እናረኣኻ፣ ውሉድካ ዝርካቦም ካብ ኢድካ ተመንዚዖም ንባርነት ክውሰዱ እንዳተዓዘብካ፣ ብዘይ ዓስቢ፣ ብዘይ ደሞዝ ኣብ ፈቐድኡ ከም ጊላይ እንዳኣገልገልካ፣ ካብ ሃገር ንኽትወጽእ ፍጹም ዘይፍቀደካ፣ ሓሳብካ ክትገልጽ ዘይትኽእል፣ ንመሰልካ ክትሓትት ዘይሕሰብ ካብ ኮነ፣ ከመይ ደኣ ይነብር ኣለኹ ትብል? እዚ ኣብዚ ቀረባ እዋን ብህግደፍን ኢሳያስን ክወሃበካ ተባሂሉ ዘሎ ወረቐት መንነት፣ እቲ ልሙድ ታሴራ ዘይኮነስ፣ ብህይወት ከለኻ ናይ ሞት ምስክር ወረቐት ወይ ዴዝ ሰርተፊኬት ገልቢጥካ ገለባቢጥካ ኣንብቦ። ዋላ እኳ ንስኻ ኣለኹ ይነብር እንተበልካ፣ ብሬሳ ስጋብ ዝተመሓደርካ፣ ትሕቲ ሬሳ ከም ዘለኻ ኣይትረስዕ። ወረ ከም ሓደ ሓደ ሃገራት ኣብ ታሪኽ እንፈልጠን መራሕተን ምስ ሞቱ፣ ነቲ መርድእ ሞት መራሕተን ከይሰምዓ ንዓመታት መራሒና ኣሎ እናበላ ዝተመሓደራ፣ ኢሳያስ ምስ ተቐብረ እውን ንዓመታት ኣሎ እናበልካ ከይትመሓደር ሓደራ። ሓንቲ ዕላል ክንወስደኩም። ኢሳያስ ብሓድነት ኣውሮፓ ዲሞክራሲያዊ ስርዓት ንኽተክል እንታይ ዓይነት ሓገዝ ትደሊ ኢሉ ተባሂሉ ምስ ተሓተተ፣ ኣነስ ዋላ ብረት ኣዕጢቕካዮም ከም ድላይካ ጌርካ እንተረገጽካዮም ምዕይ ዘይብሉ ህዝቢ ንባዕሎም ሓሚቖም ንዓይ ከማን ለኪሞምኒ ሕማቕ መራሒ ጌሮምኒ። ስለዚ እንድሕር ክኢልኩም ህዝቢ ቀይሩለይ ዝበሎ፣ ሕጂ መንእሰያትና ንኢትዮጵያ ኢዶም ክህቡ፣ እቶም ካብ ኢትዮጵያ ናብ ኤርትራ ዝኣትዉ ዘለዉ ሰራዊት ደምሒት ድማ መዓልታዊ ክስስኑ እንክትሪኦም ከለኻ፣ እቲ መስርሕ ምቕያር ሰብ ተጀሚሩ ዶ ኾን ይኸውን ትብል። ኢሳያስ ብኽፍኣት ኩሉ ግዜ እንተወሓደ 10 ዓመት ቀዲሙና እዩ ዝምርቀፍ። ከመይ ከ ዘይምርቀፍ? ኣይ ብህይወት እንከለና እንዲና ነንሕድሕድና ክንተሃላለኽ፣ ንዓድና ዓዲ ዕኑዳት ብሬሳ እትመሓደር ሃገር ጌርናያ ዘለና። እሞኸ ሕጂ እንታይ ይሓይሽ? ከምኡ ኢልካ ሱቕ ኢልካ ኢድካን እግርኻን ኣጣሚርካ ምጽባይ? ዋላስ ነዚ ንኹሉ ሰላምናን ፍቕርናን ዘሪግዎ ዘሎ ሬሳ ምቕባር? እዚ ሬሳ ሓመድ ከየልበስናዮ ምንም ቁጠባዊ ምዕባለ የለን። ነዚ ሬሳ ሓዲኡ ከይገበርናዮ ህዝብና ካብ ስደት ናብ ሃገሩ ዘይኮነስ ካብ ሃገሩ ናብ ስደት ምውሓዙ ደው ከብል ኣይክእልን እዩ። እዚ ሬሳ እንከሎ ዝሕየርን ዝርሸንን እምበር ዝፍረድን ነጻ ዝወጽእን ኤርትራዊ ብፍጹም ኣይክህሉን እዩ። ዝኽትምና ህጻውንቲ፣ ውርደት ኣረጋውያን፣ ፍልሰት መንእሰያት መታን ከብቅዕ ነዚ ሬሳ ሓዲኡ ንግበሮ። ከምቲ ኣብ ታሪኽና ንኽንደይ ዘራፍ ዘራፍ እምቢያለ ሰው ጥይት ኣጉርሶ እናበሉ ዝመጹ ምኩሓት ወረርቲ ጥይቶም መንጢልና ተመሊስና ከም ዘኾለስናዮም፣ ሕጂ ነዚ ኣብ ሃገርና ዘሎ ዝሞተ ሬሳ ትሕቲ መሬት ኣእቲና ጸሊም እምኒ ንጽቀጦ። እንድሕር ነዚ ሬሳ ናይ ዘንተ ዕለት ስንብታ ጌርናሉ፣ ሽዑ ንሽዑ ሽሻይናን ሰላምናን ክምለስ እዩ። እዋይ፣ ሰኣን ከምዚኣ እዩ ዝኹሉ ውርደት ክንብል ኢና። ናይ ታሕጓስ ንብዓት ንናይ ሓዘን ንብዓት ተኪኤን ኣብ ምዕጉርቲ ኤርትራዊ ወረር ክብላ እየን። ደርፊ ቀደም፣ ተዘወሪ ማኪና ተዘወርየ፣ ኣስመራ ባጽዕ ኮይኑ መዛወርየ፣ ተመሊስና ክነስተማቕሮ ኢና። ኣጆኹም ደቂ ኤረይ፣ ነዚ ሬሳ እንድሕር ቀቢርናዮ፣ ኩሉ ኣብዚ ቅድሜና እዩ ዘሎ። እዚ ወደሓንኩም። ክቡራት ሰማዕትና፣ ናይ ሎማዓንቲ መደብና ኣብዚ ዛዚምና ኣለና። ኣብ ቀጻሊ መደባትና ስጋብ ንራኸብ፣ ደሓን ቀንዩ።